ቅድሚያት ኦሎምፒክስ ከም ምዃኑ መጠን ናይ ኣትሌት ዘርሰናይ ታደሰ ዓወታት ዝደስስ ሓፂር መግለጺ ኣባላት ቆጽሪ ብሪክስ ናይ ገዛእ ርእሰን ፋይናንሳዊ ስርዓት ንምትእትታው ምድላዋት ከም ዝርከባ ተገሊጾም ናይ ኢትዮጵያ ሓድሽ መምርሕቲ ውጊታት ዕዳጋ ባጤራን ትርጉምን ኣብ ትሕቲ ዝብል ኣርእስቲ ዝወፀ ሓድሽን እዋናውን መግለጺ ትግራይ መጋረጃ ምምቃል ህወሓት ዘቃልዕ ቃለ መጠይቅ ኣቶ ጌታቸው ረዳን ካልኦትን ዝብሉ ዜናታት ሒዝና መፂናኩም ኣለና ሰናይ ምክትታል ኣብ ቅድሚያት ኦሎምፒክ ኢና ዘለና ኣትሌት ዘርሰናይ ታደሰ ድማ እንኮ ኤርትራዊ ነሓስ መዳልያ ንኤርትራ ዘምፅአ ኣትሌት እዩ ካብዚ ስዕብና እምበር ብዛዕባ ዓወታት ናይ ዘርሰናይ ዝደስስ ንእሽተይ መደብ ሒዝና ኣለና ኦሎምፒካዊ ኣትሌት ዘርሰናይ ታደሰ ኣብ ታሪክ ውድድር ኣትሌቲክስ ዓለም እቲ ንፈለማ ግዜ ኣብ 3 ዝተፈላለየ ውድድራት መዳልያ ዘምፅአ ናይ መጀመርያ ኣትሌት ዓለምና እዩ ወርሒ ለካቲት 1982 ዝተወልደ ኣትሌት ዘርሰናይ ታደሰ ኣብ 2004 ኣብ ኣቴንስ ዝተኻየደ ኦሎምፒክስ ኣብ ናይ 10,000 ሜትሮ ሳልሳይ ብምውፃእ በኹሪ ነሓስ መዳልያ ንኤርትራ ዘምፅአ ውሩይ ኣትሌት እዩ ኣትሌት ዘርሰናይ ኣብ 2004 2008 2012 ከምኡውን ኣብ 2016 ኣከታቲሉ ኣብ ውድድር ኦሎምፒክ ዝተሳተፈ ኣትሌት እዩ ዘርሰናይ ታደሰ ካብ 2006 ክሳብ 2009 ኣከታቲሉ ን4 ዓመታት ኣብ ዓለም ለኻዊ ውድድር ፍርቂ ማራቶን ብምዕዋቱ ስሙ ኣብ መዝገብ ክብረ ወሰን ከስፍር ዝኽእለ ሙኩር ኣትሌት እዩ ኣብ 2010 ኣብ ሊዝበን ዓለም ለኻዊ ፍርቂ ማራቶን 58 ደቂቃን 23 ካልኦትን ግዜ ብምውዳእ ክሳብ 2018 ናይ ዓለም ክብረ ወሰን ሒዙ ዝጸንሐ ዘርሰናይ ታደሰ ኣብ 2018 ኬንያዊ አብርሃም ኪፕቱም ኣብ ቫለንሺያ ዓለም ለኻዊ ውድድር ፍርቂ ማራቶን ብ58 ደቂቃን 18 ካልኦትን ግዜ ወዲ ብ5 ካልኦት ናይ ዘርሰናይ ግዜ ምሕያሹ ነዚ ናይ ፍርቂ ማራቶን ክብረ ወሰን ተረኪቡ ይርከብ ዘርሰናይ ታደሰ ካብ ኤርትራ ወጻኢ ኣብ 2002 ኣብ ዱብሊን ኣየርላንድ ናይ 12 ኪሎ ሜትር ውድድር ብምኽንያት ዝጀመረ ኮይኑ ኣብቲ እዋን መበል 33 ታርታ ብምሓዚ ውድድሩ ዛዚሙ ነይሩ ድሕሪ እዚ ግዜ እዚ ግን ካብ ዓመት ናብ ዓመት ግዜውን ዓቕሙን ብምምሕያሽ ሓደ ካብ ዓለም ዝተፈልጡ ኣትሌታት ንምዃን በቂዑ ኣብ 2004 ኣብ ኦሎምፒክስ ኣቴንስ ንኤርትራን ናይ መጀመርታ ነሓስ መዳልያ ኦሎምፒክስ ድሕሪ ምርካቡ ብዙሓት ዘርሰናይ ታደሰ ብዘመዝገቡ ዓወትን ካብ ኣቴንስ ናብ ኣስመራ ኣብ ዝመጻሉ ዝተገብረሉ ኣቀባብላን ብምርኣይ ቅንዕ ሓዲሮም ናብ ዛዕውዲ ኣትሌቲክስ ዝኣተው ከም ዘለዉ እዩ ዝንገር ኣባላት ቀጽሪ ብሪክስ ናይ ገዛእ ርእሰን ፊናንሳዊ ስርዓት ንምትእትታው ምድላዋት ይርከባ ክበሃል ተገሊጾም እቲ ፊናንሳዊ ስርዓት ከም መተካእታ ስዊፍ ወይ ተወዳዳሪ ኮይኑ ዝቐርብ ሓድሽ ኣገባብ እዩ እዚ ድማ ነተን ከም ኤርትራ ዝኣመሰላ ብሰንኪ በይናዊ እገዳ ክሳቐያ ዝጸንሐ ሃገራት መስተራት ዝፈጥር ኣገባብ እዩ ኤርትራ ካብዚ እንኮ ቆጽራዊ ፊናንሳዊ ስርዓት ዓለምና ኾነ ኣገልግሎት ምትሕልላፍ ገንዘብ ወይ ስዊፍት ኣብ 2004 ኣቢላ ብበይናዊ ማዕቀብ ኣሜሪካ ካብ ትገድ 20 ዓመት ኣቑፂራላ ብሃገራዊ ማዕከን ገንዘብ IMF ን ብተመሳሳሊ ብሃገራት ምዕራብ ትራይ ዝመሓደር ኮይኑ ዋና ኣካያዲ ስራሕ ኤውሮጳ ክኸውን ኣለዎ ነዚ ዘይምዕሪን መዝመዝን እንኮ ቆጽራዊ ፊናንሳዊ ስርዓት ዓለምና ንምኽላስን ምብድሃን እምበር እዩ እዚ ብቐጽሪ ብሪክስ ዝውሰድ ዘሎ ሓድሽ ስጉምቲ ብዛዕባ ናይ ኢትዮጵያ ሓድሽ መምርሒት ውጊታት ዕዳጋ ባጤራን ትርጉምን ዝወፀ ሓድሽን እዋናውን መግለጺ ካብ ትማሊ 29 ሓምለ 2024 ዝትግበር መንግስቲ ፌደራል ሓድሽ መምርሒት ውጊት ዕዳጋ ባጤራ ብር መንጽር ናይ ወጻኢ ሸርፊ ኣታታቲሎም እቲ ለውጢ እንታይ ቁጠባዊ ትርጉም ኮነ ናይ ዕዳጋ ለውጢ ክህልዎ እዩ ንሓበሬታ ብሓፂሩ ከም ዝስዕብ ቀርብ መሰረት መንግስቲ ፌደራል ነዚ ሓድሽ ውጊት ባጤራ ብር ክወስድ ከለዎ ኣብ ዘቤታዊ ዕብየት ቁጠባ ሃገሩ ይኹን ካልኣታዊታቱ ተመርኪሱ ዘይኮነስ ኣብዚ ካብ ማዕከን ገንዘብ ዓለምን IMF ካልኦት ትካላት መውልን ብሪቶንስ ውድ ክልክሑ ሓቲትዎ ዘሎ መጠን ገንዘብ ከምኡውን ምስ ሕቡራት ኢማራት ዓረብ ናይ ባጤራ ምቅያር ወይ ካረንሲ ስዋፕ ኣግሪመንት ስምምዕ ዝተመርኮሰ እዩ IMF ንኢትዮጵያ ክሳብ 10.5 ቢልዮን ዶላር ከለቅሓ ኣብ ምሽብሻብ ከም ዘሎ እዩ ክንገር ቀኒ ዘሎ ኢማራት ዓረብ ድማ ዋጋ 816.8 ሚልዮን ዶላር ዝበፅሕ ባጤራ ዲናር ምስ ብር ክትቀያየራ ኣፈናዊ ስምምዕ ኣካይዳላ IMF ከም ቅድመ ኩነት ካብ ኢትዮጵያ ዝደልዮ ክልተ ነገር ነይሩ እቲ ሓደ ፖለቲካዊ ሸነኹ ክሳብ ዘቤታውን ናይ ወፃኢ ፖሊሲ ተሃገር ዝጸሉ እቲ ካልኣይ ድማ ቁጠባዊ ገጹ ኢትዮጵያ ኣካል ግሎባላዊ እንኮ ቆጽራዊ ፊናንሳዊ ስርዓት ኮይና ብውሕዱ ዕዳጋ ባጤራ ብር በቲ ኣብ ባይታ ዘሎ ናይ ጸሊም ዕዳጋ ዋጋ ክውሰን ወይ ክመዓረረ ዝጠልብ እዩ መንግስቲ ፌደራል ነቲ ፖለቲካዊ ሸነኹ ከም ዘተግበረ ዝቑጸረሉ እቲ ኣብ ባይታ ውሽጣውን ደጋውን ዘሎ ክውንነት ምቅያር ሰብ ኪዳን ኣሰላልፋ ፖለቲካዊ ሓይልታት ወዘተ ምዕዛብ ካል እዩ
እዚ ንኹነታት ቅልውላው ትግራይ ዝምድናታት ወጻኢ ምስ ጎረባብቲ ሃገራት ኤርትራን ሶማልያን መእተዊ ኩናት ሓድሕድ ሱዳን ምውጋን ምስ ዳዕመል ሰሪዕን ዘጠቓልል እዩ። ብሓጺሩ እቲ ዕላማ ንኢትዮጵያ ካብ ጽልዋ ህዝባን ጎረባብታን ኣውፂኻ ናብ ግዜ ምምሕዳር ኢወደግ ብምምላስ ናይ ሳተላይት ሃገር ጌርካ ምምሕዳር እዩ። ነዚ ካልኣይ ረቑሒ ቁጠባዊ ሸነኹ ድማ መንግስቲ ፌደራል ሓድሽ መምርሒ ብምውፃእ መጠን ዘቕባበ ባጤራ ብር ክቕንስ፣ መጠን ሸርፊ ብር ኣብ ባንክን ጸሊም ዕዳጋን ከቀራርብ ወይ ብዕዳጋ ክውሰን ዘኽእሎ መምርሒ ብምሕላፍ ኣተግቢሩ ኣሎ። እዚ እቲ ምዕባለታት እዩ። እቲ ለውጢ እንታይ ቁጠባዊ ትርጉም ኮነ ናይ ዕዳጋ ለውጢ ክህልዎ ግን ቀለልቲ ነጥብታት ምዝርዛር ክትግምቶ ኣየጸግምን እዩ። ሸርፊ ባጤራ ብር መንጽር ናይ ወጻኢ ባጤራ ኣብ ባንክ ክብ ምስ በለ ንግዚኡ ኣብ ጸሊም ዕዳጋ ዘሎ ዋጋ ክጎድል እዩ። ትጽቢት ልቃውንቲ ቁጠባ መንግስቲ ፌደራል ድማ ከምኡ እንዳበለ እቲ ዋጋ ክቀራረብን ኣብ ሓደ ክመጽን እዩ። እቲ ዝኸውን ግን በንጻር እዩ። ካብ ሎሚ ጀሚሮም ጥራይ ሃለኽቲ ኣቑሑ ዋጋታት ክውስኹ ናብራውን ክኸብር እዩ። ብድሕሪኡ ባንክ ዋጋ ክውስኽ፣ ጸሊም ዕዳጋ ድማ ክውጥጥ ኣብ መንጎ ብትካቦድዩ ብዕዳ ዝኣከብካየን መዝሓሊ ቐንዛ ናይ ወፃኢ ባጤራ ኣብ ሓፂር ግዜ ምስ ተወዳእ መጠን ዝቕባበ ክውንጨፍ እዩ። ምናልባሽ እውን ብር ንናይ ደቡብ ሱዳን ፓውንድ ከርክቦ ይኽእል እዩ። ቁጠባ ኢትዮጵያ እውን ነዚ ኣይክጻወርን እዩ። ምስኡ ብልሽውና ኣሎ። ኩናትን ፀጥታውን ሽግራት ዝወለዶ ብኽነት ወይ ሉፕሆል እውን ኣሎ። ብትካቦ ዝዛነቕ ዕዳጋ ኾነ ዝዓቢ ቁጠባ የለን። ኣብ ክንዲ ብኣማላድነትን ናይ ክድምና ስምማዓትን ፖለቲካውን ቁጠባውን ሓርነትካ ሸየጥካ ብዕዳ ናይ ወፃኢ ባጤራ ምልቃሕን ግዜያዊ ሽግራትካ ክትፈትሕ ምፍታንን ብዘገምታ ዘቤታዊ ኣፍራይነትካ ምሕያልን መርባሕን እዩ። እቲ እንኮ ወገን ክንመሃረሉ ዝግባእ ኣገባብ ዘቤታዊ ኣፍራይነት ምስሳንካ ቅድም ሰላምን ርግኣትን መላእ ሃገርካ ምርጋጽ ይሓትት። ውሽጣዊ ዓቕሚ ሙሉእ ፖለቲካውን ቁጠባውን ስልጣን ይህበካ። ምስ ሃገራት ወጻኢ ትገብሮ ዝምድና ድማ ኣብ ናይ ሓባር ረብሓን ሽርክነትን ዝተመርኮሰ ይኸውን። ኣይኮነን ከምቲ ፕሬዚደንት ኢሳያስ ኣብ ሓደ ኣጋጣሚ ዝበሎም ኣብ መንጎ ተኻባይን ለማናይን ሽርክነት ዝበሃል የለን እዩ ዝኸውን እቲ ጉዳይ ውዒሉ ሓዲሩ ካልእ ከቢድ ጸገም እዩ ዝፈጥር። ትግራይ መጋረጃ ምምቕቓል ህወሓት ዝቐላቀለ ምጥቕ ኣቶ ጌታቸው ረዳ ጊዜያዊ ምምሕዳር ትግራይ ዓቕምታቱ ኣዋዲዱ ብመሰረት ስምምዕ ፕሪቶርያ ዝተዋህቦ ልኡኽ ንኸይፈጽም መሪሕነት ህወሓት ዝተዋለደ ጸለምን መጥቃዕትን ከብዝሓሉ ከም ዝጸንሐ ኣቶ ጌታቸው ረዳ ኣፍሊጡ። ርእሰ ምምሕዳር እቲ ጊዜያዊ ምምሕዳር ኣቶ ጌታቸው ረዳ ብሰንኪ ትውድብ ዝፈጥሮም ተደጋጋምቲ ኣኼባታትን ብታሕተዎት ማሕበራቱ ኣቢሉ ዝዘርግሖም ጸለመታትን ሙሉእ ትኹረቱ ኣብ ዝጠልቡ ምምላስ ተመዛበልትን ምኽባር ግዝኣታዊ ሓድነት እቲ ክልልን ከይከውን ከም ዝዓንቀፎ ከሲሱ። ኣብዚ ሕጂ እዋን ኣብ መንጎ ኣቦ ወንበር ህወሓት ደብረጽዮን ገብረ ሚካኤል ዝመርሖ ሰልፊ ህወሓትን ገለ ኣመራርሓ ኣቶ ጌታቸው ረዳ ናብ ዝተፈላለዩ ፖለቲካዊ ጉዳያትን ምስ ማእከላይ መንግስቲ ብዛዕባ ክህልዎም ዝግባእ መስራሓት ርክብን ቁልዕ ፍልልይ ከም ዘለውን ኣቃሊዖም። ጌታቸው ትማሊ ንክልላዊ ቴሌቭዥን ድምፂ ወያነ ትግራይ ኣብ ዝሃቦ ፍሉይ ቃለ መጠይቕ ብሰንኪ ኣብ መሬት ዘሎ ነገራት ዘይምቅዳው ኣብ ውሽጢ ናብ ዝነበረ ፖለቲካዊ ውጥጥ ሓደ ዝጀመሮ ምንቅስቓስ ሓደ ስም ስለ ዘውፃሉ እቲ ኣስታት 2 ዓመታት ዘቑፀረ ምምሕዳሩ ክስርሖም ዘይካለ ብርክት ዝበሉ ምምሕዳራውን ፖለቲካውን ጉዳያት ከም ዘለው ኣመልኪትሎም። ኣብ ዙርያ ስምምዕ ፕሪቶርያ ሕጋውነት ህወሓትን እቲ ውድብ ከካይዶ ዝህቅን ዘሎ ጉባኤን ካልእ ጉዳያትን እውን ሰፋሕቲ ፍልልያት ተፈጥሮም ከም ዘለው ኣነፂሩሎም። ንስምምዕ ፕሪቶርያ ዘይተቐበሉ መራሕቲ ኣብ ትግራይ ን2 ዓመታት ዝተኻየደ ደማዊ ኩናት ሓድሕድ ድሕርቲ ኣብ መንጎ ማእከላይ መንግስትን ወከልቲ መሪሕነት ህወሓትን ኣብ ደቡብ ኣፍሪቃዊት ከተማ ፕሪቶርያ ዝተፈረመ ስምምዕ ዘላቒ ምቁራጽ ተጻብኦታት ጠጠው ከም ዝበለ ይፍለጥ። እዚ መራሕቲ ትግራይ ናብ ከተማ ብምምላስ ሰላማዊ ዲፕሎማስያዊ ቃልሲ ከካይዱ ዕድል ከም ዝሃቦም ኣቶ ጌታቸው ተዛሪቦም። እቲ ስምምዕ ነቲ ኩናት ስዕቡ ኣብ ትግራይ ሙሉእ ብሙሉእ ተቋሪጾም ዝነበሩ ማሕበራዊ ኣገልግሎታት ናብ ንቡር ክምለሱ ምፍታሕ ዕጥቂ ሓይልታት ትግራይ ክፍጸም፣ ምምላስ ተመዛበልቲ ክፍጸም፣ ሰራዊት ምክልኻል ንርእሲ ከተማታ ክልል ክቆጻጸር ከምኡውን መራሕቲ ትግራይ ንርእሶም ዝተመርጸ መንግስቲ ኢሎም ከይጽውዑን ጊዜያዊ መንግስቲ ክምስረት ከም ዝኾነን ይጠቅስ። ህወሓት ሕጋዊ ኢሉ ዝጽውዖ ኣብ ትግራይ ዝተኻየደ ክልላዊ ምርጫ ሓደ ካብቶም ነቲ ኣብ መንጎ ክልቲኦም ወገናት ዝነበረ ውጥጥ ናብ ጎንፂ ከምርሕ ዝገበረ ክስተት ከም ዝኾነ ይዝከር። ንሱ ንገዛእ ሰልፊ ትኽልል ዝኾነ ህወሓት ወኪሎም ነቲ ስምምዕ ካብ ዝፈረሙ ልኡኻት ኮይኑ ኣብዚ እዋን መንግስቲ ዘፍርስ ስምምዕ ፈሪንካ መጺኻ ተባሂሉ ብላዕለዎት መራሕቲ ትውድብ ኣብ ኣኼባታት ይንቀፍ ከም ዘሎ ተዛሪቦም። ሕጂ መንግስቲ ኣፍሪሶም መጺኦም ኢና ንበሃል ሽዑ መንግስቲ ይኮነን ሙሉእ ትግራይ ኣብ ትሕቲ ሰራዊት ፌደራል ክትኣቱ ኢድኩም ሃብዩ ነይሩ እቲ ጉዳይ። ሽዑ ኣቦ ወንበር ህወሓት ሎሚ ክትፍርሙ እንተዘይክኢልኩም ናብ በረኻ ንወፅእ ኣለና ኢሉኒ ይብል። እዚ ኣብ ውሽጢ ህወሓት ነቲ ስምምዕ ዘይተቐበሉ ላዕለዎት መራሕቲ ከም ዘለዉ ዘመላኽትን ነቲ ስምምዕ ከም ፖለቲካዊ ስዕረት ዝቆጥርዎ ከም ዘለውን ኣመልኪቶም። መንግስቲ ኣፍሪሶም መጺኦም ዝብል ዝዘረባ ኣሎ። ሽዑ መንግስቲ ኣይኮነን ዝፈርስ ነይሩ ህዝቢ ከም ህዝቢ ዝጠፍእ ነይሩ ክብል ኣምሪሩ ዝተዛረበ ኮይኑ እቲ ኩናት ደው ክብል
ብምኻሉ ዝተጠቀመ ህዝቢ ከም ዘሎ ኣመልኪቶም እቲ ስምምዕ ናብ ከተማ ክንምለስን ናይ ዲፕሎማስና ቃልስና በሰላማዊ መንገዲ እንገብረሉ ዕድል ስለዝተረኽበ ኢና ተቐቢልናዮም መንግስቲ ከፍርሱ ኣይነብሮምን ናብ ዝብል ደምዳሜ ዝኣቱ ኣመራርሓ እንተሃልዩ ግን እቲ ስምምዕ ካብ ልቡ ኣይተቐበሎን ነይሩ ካብ ምባል ካልእ ኣማራፂ የለን ብምባል እውን ነቒፉ ወሲኹ ፕሪቶሪያ ኣብ ዝፍረመሉ ሰዓት ኣብ ምንታይ ዓይነት ፀበባ ከም ዝነበርና ይዝከረ ሕጂ ድሕሪ 1 ዓመትን 8 ወርሕን እንተዘይተፈሪሙ ኣብ ሓደጋ ንወድቕ ኣለና ዝብል ዝነበረ መንግስቲ ከተፍርሱ ልኡኽ ኣይሃብናኩምን ጌጋይ ነይሩ ክብለካ እንከሎ ኣይተቐበሎን ነይሩ እዩ ዘብለካ ኢሉ እዚ ድማ ኣብ ሙሉእ ትግባር እቲ ስምምዕ ዝጠልቦም መደባትን ኣሰራርሓትን ፀገም ይፈጥር ከም ዘሎ ገሊጹ እምበርከስ ዝኸበርኩም ተኸታተልትና ናይ እዚ ሰዓት እዚ ዜናዊ መሰናዶና ኣብዚ ፍፀም ሓደሽ ዜናታት ንምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም